ኣገልገልትን ተለኣኸትን ፋሽታ ውልቀ መላኺ ኣብይ ኣሕመድ ብዝመፅዎ ኣንፈት ንምድምሳስ ዘኽእል ምድላው ከም ዝገበሩን ከባቢኦም ብዝለዓለ ተጠንቀቕ ይሕልው ከም ዘለውን ኣካላት ፀጥታ ከተማ ሸራሮ ተዛሪቦም መሳርሕትና ጎይቶኦም ተኸስተ ንዝለኣኹ ፀብጻብ ብሓበን ካሕሳይ ክቐርብ እዩ። ሕልማ ኣዲኡ ሕልሚ ገይሩ ክሰምረሉን ንግስኖ ክዕውትን ኣብ ልዕሊ ህዝቢ ትግራይ ኩናት ዝኣወጀ ፋሽስታዊ ውልቀ መላኺ ኣብይ ኣሕመድን ተላእኽቱን ልክዕ ከማያታቶም ሕፍረት ክግልበቡ ህዝብን መንግስትን ትግራይ ተዋዲዶም ኣብ ምስራሕ ይርከቡም። ፋሽስታውያን ውልቀ መላኽቲ ይሓለምዎን ይምነይዎን ዘለዉ ቀቢፀ ተስፋ ትምኒት ክፈሽል ኣካላት ፀጥታ ከተማ ሽራሮ ተዋዲዶም ከባቢኦም ይሕልው ከም ዘለዉ ገሊፆም ኣሉ። እሞ ንሕና ከባቢ ሸዋሮ ኢና ንነጥል ተሓለውቲ ኢና ምንም ሰላሚ ምንም ዘጋጠመ ነገር የለን። ሰላምያ ተዓድና ንሕና ውን ተሓለውቲ ኮይና ኣብዚ ከይዳ ንሕሉ ኣለና። ማንም ሰብ ኩሉ ኣብ ስርሒ ይርከብ፣ ነጋዳይ ይኹን ሓረስታይ ይኹን ኣብ ስርሒ ዝርከብ ዘሎ ብጣዕሚ ፅቡቅ ኣሎም። ማንም ታብ ስርሑ ዝተዘመዛበለ ሰብ የለን። ኣብ ስርሒ እዩ ዘሎ ጠቕላላ ፀፅታና እውን ተኸቢሩ እዩ ዘሎ ማለት እዩ። ጥር ትብለ እዚኣስ ምንም ተኣምር ሽግር የለን። ግደፍዶ ሕይ ብልፅግና ፓርቲስ ክንዲ ጠረር ዝኾነ ጌታ እውን ዘፍርሶ ዘይመስል ግደፍ ሰብ ጌታ ዘፍርሶ ዘይመስል ደርጊ ፈሪሱስ ሕ ብልፅግና ፓርቲ ንትግራይ ከሽንፍ እየ ክስዕር እየ ዝብል ኣተሓሳስባ እንታሃልዎ ጌጋ ሓሶት እዩ። እቶም ኣካላት ፀጥታ ወሲኾም ኣገልገልቲ ፋሽስታ ውልቀ መላኺ ዝኾነ ኣካላት ሎሚ እውን ከም ትማሊ መሬት ትግራይ መቓብሮም ክንገብር ኢና ኢሎም ኣሎ። ንሕና ተወዲብና ብምልሻና ይኹን ብካልእ ሓይልና ይኹን ተወዲቡ ንዝመፀ ወራር ሕጂ ዘይኮነስ ታብ ቀደም ጀሚሩ ደርጊ ዝተፈላለየ ጉድኣታት ወራራት የካይድ ነይሩ። ኣብ ትግራይ ኣትሪፍና ኢና ሕይ እውን ዳግም ከምታ ዝሓለፈት ኣብ ትግራይ ክንቀውረ ኢና። ካብ ትግራይ ዝመፀና ክወፅእ ከምዘይኽእል ርግፀኛ ኮይና ንዛረብ ኣለና። በዚ ይምፃእ በቲ ይምፃእ በቲ ይምፃእ ኣብ ትግራይ ዝመፀ ኣብ ትግራይ ክንቀውረ ኢና። ተወዲብና ብጋንታ ብሓይሊ ብሻለቃ ተወዲብና ዝመፀና ክንውሕጦ ተዘጋጅና ኣለና። ኣባና ኣብ ትግራይና ኣብ ሸራሮ ከባቢ ዝመፀና ክንውሕጦ ምዃና ተዘጋጅና ኣለና። እስካብ ሕይ ግን ሰላም ኣለና። መሬት ትግራይ መዕንደር ፋሽታውያን ከይኮነትስ መቓብሮም እያ ክትኸውን ዝበሉ እቶም ኣካላት ፀጥታ ብዝኾነ ይኹን ኣንፈት ንዝመፅእ ሓይሊ ንምንምሳስ ዝኽእል ምድላው ከም ዝገበሩ ተዛሪቦም ኣሉ። ኣካላት ፀጥታ ምስቲ ህዝቢ ተኣሳሲርና ኢድን ጓንትን ኮይና ብጣዕሚ ኢና ተዳልና ዘኒአና። ኣብዚ ኣትዩ ክዘርግ ንዝብል ሓይሊ ምንም ኣይኮነሉን። ሓሶት እዩ ስልካ ፈኸራ እምበር እንተመፅኡ እውን ከምታ ዝፈልጣ እያ ይፈልጣ እዩ ታበትር ናይ ትግራይ ማ ይፈልጣ እዩ ክንውሕጦ ኢና ሓደ እውን የምልጥን። ከምቲ ናይ ዝሓለፈ ተጓራሪስና ንሕና እውን ከምቲ ዝሓለፈዎ ታሪክ ኣብኡ ክንደግሞ ክንፍፅም ኢልና ተዘጋጅና ኣለና።